ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንጎ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንጎ። ምስ መጸና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰፈተ ዓይኒ ጸላትና ገጢምናዮ ንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክጠፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታና ያቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንጎ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት፣ ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት፣ ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና። እዚ ሓሳብ እዚ ዝመጸኒ ካብ ምንታይ እዩ እውን ክገልጸሎም ንተኸታተልቲ። ጋዜጠኛ፣ ጸሓፊ፣ ተመራማሪ፣ ኤልያስ ኣማረ፣ ዝሓለፈ ኣብታ ቻነሉ ምስ ፕሮፌሰር ግዴዎን ኣባይ፣ ስፍሕ ዝበለ ቃለ መሕትት ኣካይዱ ነይሩ። ኣብኡ ብዙሕ እዮም ኣልዒሎም፣ ብዙሕ ታሪኽ፣ ብዙሕ ሰነዳት እዮም ዝጠቕሱ ነይሮም። ሓደ ካብቲ ኤልያስ ዝበሎ እቲ ቪሸስ ሰርክል ናይዚ ሪቪዥኒስት ኣተሓሳስባስ፣ እታ ቃል ብቓላስ ቪሸስ ሰርክል ኢሉ ምስ ጠቐሳ፣ ነቲ ምስቲ ኣቐዲሞም ክብልዎ ዝጸንሑን ብድሕሪኡ ዝበልዎ ነተኣሲረ፣ ኦኬ፣ ካብዚስ ከመይ ጌርና ክንገላገል ንኽእል ኢለ ሓሲበ። ብኸምኡ ኢና፣ እታ ቪሸስ ሰርክል፣ ካብ ግዝያት ናይ ምኒልክ፣ ዮሃንስ፣ ብድሕሪኡ ዘሎ እዚ ናይ ሞደርን ኣቢሲንያ ወይ ኢትዮጵያ ዘሎ ኩነታት፣ ቀዳማይ ክንገብር ከለና ኢንተርቪውን ዝጠቐስካዮ ኤልያስ፣ ነብሱ ይምሓር፣ ሲሳይ ኢብሳ ኣብ ዲሲ ዝበለኩም፣ "The empire will bite back" ድዩ ዝበለ፣ "will fight back," whatever he said። ግን the same trend ኢና ንርኢ ዘለና። ስለዚ እሞ ከምኡ ካብ ኮነ will strike back። ከምኡ ካብ ኮነ ሲ ከመይ ጌርና ኢና ካብዚ ቪሸስ ሰርክል ወይ ከዓ ካብዚ ሕሱም ዓንኬል ናይ ሪቪዥኒስት ኣተሓሳስባ፣ ንወፅእ ዝብል፣ ሓሲበ። እነን ምስ ስሌማን ንዕልል ነርናስ ናይ ምንታይ ሪቪዥኒስት ደኣ? ፊክሽን እምበሪ፣ ፊክሽን ምድራስ ከምዚ፣ እቲ ሂስትሪ ፋብሪኬሽን፣ ፋብሪኬሽን። ፋብሪኬሽን እዩ፣ ምስናዕ እዩ። ስለዚ፣ ንዕኡ እውን ሓደ ሓደ ግዜ ሌጂቲሜት ንገብሮ ከይንህሉ እቲ ሪቪዥኒስት ክንብል ከለና። ስለዚ more or less ፋብሪኬሽን እዩ እቲ ናቶም። ኣነ ብዙሕ ግዜ ክሰምዖ ከለኹስ ዘደንፅወኒ ነገር ሰሚዐ። ኩሉ ግዜ ደጋግማ ኤልያስ ትማሊ እውን ይነግረካ ነይረስ፣ ቅድሚ 800 ዓመት ድሮን ሰሪሕና ይብል ሓደ፣ 2011፣ 21 ኣከባቢ ማለት እዩ። እነን ፅንሕ ኢሉስ ቅድሚ 400 ዓመት፣ ኣስላማት እዩ ዝብሎ። ኣስላማት፣ ንኤውሮጳ ወሪሮምስ ንሕና ካብዚ ከይድና ድሒንናዮም ቅድሚ 400 ዓመት፣ ቅድሚ 800 ዓመት። ሕጂ እቲ ፋብሪኬሽን፣ እቲ ምስናዕ ኣብቲ DNA ናይቲ ፖለቲካ ኣብኡ ዳሽሙ ኮይኑ እዩ። ስለዚ ኣነ ነዊሕ ከይተዛረብኩ፣ ብዙሕ ከይተዛረብኩ ናባኻ ክመፅእ፣ ይቕሬታ ስሌማን። እንታይ ክግበር ዝኽእል ካብዚ ናይ ፋብሪኬሽን ዕንክልል ወይ ከዓ እዚ ቪሸስ ሰርክል ናይ ፋብሪኬሽን ናይ ሂስትሪ ክንድሕን? መጀመርያ እስከ ድምፀይ ፅቡቅ ስማዕ ኣሎ ዶ ኣብዱ? እወ፣ እወ፣ ይስማዕ ኣሎ። ምክንያቱ ደዓይ ተቆራሪፁ ይፀንሐ ይበፅሐኒ ዘሎ እሞ ናተይ ከምኡ ከይከውን ኢለ እየ። ምናልባት let me check with ኤልያስ። ኤልያስ፣ ከመይ ዝሰማዓኒ ፀኒሕካ? ናትካ ንፁር ሰምዓካ ኣለኹ። ናይ ሱሌማን እውን ንዓይ ንፁር ስምዓኒ ኣሎ። ኦኬ፣ ያ፣ ኣነ እውን ንፁር ሰምዖ ኣለኹ። Go ahead ስሌማን። ስለዚ ከባቢ ማለት እዩ። ስለዚ ደሓን እሞ እንተ ደኣ እቲ ዘለኹ ዓዲ መስመር ከምቲ ዝድለ ተዘይኮይኑ ተዓገሱኒ ንስኻትኩም ከምኡ እውን ተኸታተልትና። እቲ ኣልዒልካዮ ዘለኻ ኣርእስቲ ኣዝዩ ዓቢ ኣርእስቲ እዩ። ምናልባት ንዝሓለፈ 80 ዓመት ዋጋ ከፍለና ዝፀንሐን ገና እውን ኣብቲ ዓንኬል ናይ እቲ ዝበልካዮ ናይ ቪሸስ ሰርክል ክንነብር ዝገብረና ዘሎ ስለ ዝኾነ ከመይ ጌርካ ካብኡ ይውፃእ እዋናዊ ክምለስ ዝግብኦ ሕቶ እዩ። እቲ መልሲ ምናልባት ሓደ እዋን ከይመፅእ ይኽእል፣ ግን ኣብቲ መልሲ ከብፅሓና ዝኽእል መገዲ ምቕያስ ክንጅምር ይግባእ። ከምኡ ክብል ከለኹ ኣብዚ ማለትና ዘይኮነስ ምናልባት ኣብዚ ገለገለ ዝመስለና ሓሳባት ናይ ግን ከም ኤርትራውያን ከም ሃገር ክቱብ ኣድህቦ ጌርና ናብ እቲ ክንበፅሖ ንደሊ ነማዕድዋ ኤርትራ ንክነረጋግፅ፣ ነማዕድዋ ኤርትራ ጥራሕ ዘይኮነ ነማዕድዎ ገደቦ እቲ ከባቢ እውን ብምሉእ ስለ ዝገድሰና ኩሉ ከዓ ተተሓሓዚ ስለ ዝኾነ እንተ ሰላሙ እንተ ህውከቱ ተተሓሓዚ ስለ ዝኾነ ንዞባዊ ሰላም እውን ከብፅሓና ዝኽእል መገዲ ክንቅይስ፣ ክንሓስበሉ፣ በብዓቕምና ንመራመረሉ። ሓንቲ ኣብቲ መጀመርያ ክብላ ሓሲበ ዝነበርኩ ሓንቲ ንእሽተይ ነገር ክዛረብ ደልየ ኣለኹ። ንሱ ከዓ ሓደ ቆልዓ ኤርትራዊ ወድና ኣብ ጀርመን ጠፊኡ ኣሎ እሞ ክሳብ ሕጂ ዘለና ሓበሬታ ዝተረኽበ ኣይመስለንን። ህፃን ቆልዓ እዩ። ስለዚ ነቶም ንኩሉ ኤርትራዊ ብፍላይ ከዓ ንቤተሰቡስ ናተይ ሲምፓቲ ክገልፅ እየ ዝደሊ። እቲ ቆልዓ ከዓ ቀልጢፉ ናብ ሕቑፊ ወለዱ ንክምለስ ትምኒተይ ክገልፅ። ነዚኣ ኢለ እታ ጉዳይ እቲ ክለሳ ዘይኮነ ገለ ክዛረብ ደሊኻ? No, no, go ahead. No, no. ኦኬ። ሕጂ እቲ ክለሳ ዘይኮነስ ፋብሪኬሽን ወይ ከዓ ፍብረኻ ይቐርብ ዝብል ርእይቶ ዝገለፅኩሉ ቀንዲ ምክንያት እቲ ክለሳስ ነቲ ታሪክ ካልእ መልክዕ ክትህቦ ምፍታን ወይ ንዕኡ ትዊስት ጌርካ ክትጠዋውዮ ምፍታን ንረብሓኻ ከተውዕሎ፣ እዚ ንሕና ንሪኦ ዘለና ብቐፃሊ ክንሪኦ ዝፅናሕናን ገና ንሪኦ ዘለናን ከዓ ብፍፁም ኣብ ባይታ ዘይነበረ ታሪክ ናብ ፍብረኻ ዝቐርብ ወይ ከዓ ናብ ፅዋይ ዝቐርብ ወይ ከዓ እንታይ ክትብሎ ኢኻ ግን ኣብዚ ግዜ እቲ ምናልባት ኤልያስ ክግዝን ትኸውን ካብ ክለሳስ ናብ ፍብረኻ ይቐርብ እቲ ንሪኦ ዘለና ምክንያቱ እቲ ኣብ ባይታ ዘይነበረ ነገራት ከም ዝነበረ ጌርካ ኣጀንዳኻ ንምስሳይ ክተን ብዝርዝር ክንኣትዎ እንዲና ዓብዳት፣ ንመእተዊ ክኾነና ግን እቲ መሰረታዊ ነገር ኮይኑ ዝረኣየና ኣብዚ ብሸነኽ ናይ ኤሊት ናይ ኢትዮጵያ ፍብረኻ እውን ዘብለና ቀንዲ ንሱ እዩ። እቲ ታሪክ ናይ ሃገራት ኣብ ኣፍሪካ ኣብ መበል 19 ክፍለ ዘመን ኣጋ መወዳእቱ እዩ ዝጅምር። ስለዚ ቅድሚኡ ልክዕ እዩ፣ ብዙሓት ንግስነታት ነይረን እየን፣ ብዙሕ ስልጣኔታት ነይሩ እዩ። ኣብ ከባቢና ንኮርዓሉ ናትና ንብሎ ስልጠና ነይሩ እዩ። ብቐንዱ ስልጣኔ ናይ ኣዶሊስ ከምኡ እውን ናይ ኣክሱም፣ ኣብ ካልእ ከባቢታት ናይ ኣፍሪካ እውን ጎረቤትና እንተ ከድና ኣብ ሱዳን ይኹን ኣብ ናይ ግብፂ ምስ ናይ ፍርዖን ተተሓሒዙ ዓብዪ ስልጣኔ ነይሩ። በዚ ምብራቕ ምዕራብ ኣፍሪካ እውን እንተኾነ ናይ ቲምቡክቱ ካልእ ካልእ እውን ክትጠቕሶ ኩሉ ክትጠቕሶ ዘይትኽእል ብዙሕ ንግስነታትን ስልጣኔታትን ነይሩ ብኣፍሪካ። መግዛእታዊ ኤሮጳዊ መግዛእቲ ንኣፍሪካ ምስ ኣተወ ግን ነዚ ነገራት እዚ ኮሊፉ ሓድሽ ክውንነት ኣብ ኣፍሪካ ፈጢሩ። እዚ ሎሚ ሃገራት ኢልና ክንዛረብ ከለና ኣብ ኣፍሪካ ከዓ ምስዚ ምእታው ናይ ኤሮጳዊ መግዛእቲ ተተሓሒዙ ዝበቆላ ኤንቲቲስ ወይ ከዓ ሃዙታት እየን እተን ሎሚ ሃገራት ዝበሃላ። ኣህጉራዊ ሕጊ እውን ነዚ ዝፈልጥ፣ ኢትዮጵያ እውን ገዛ ርእሳ በዚ እያ ቆይማ። እዛ ሎሚ ዘላ ኢትዮጵያ፣ ኤርትራ ከምኡ እያ ኮይና። 54 ሃገራት ናይ ኣፍሪካ ኩለን እቲ ቅርፀን ብመግዛእታዊ ውዕላት ዝተሓንፀፀ እዩ። ስለዚ እዚ ኩሉ እቲ ሓቂ እቲ ፍብረኸ እንታይ ይብለና? ኣይፋንን እባ እዛ ኢትዮጵያ ትበሃል ሃገር ሲ ቅድሚ 3000 ዓመት ዝነበረት ሃገር እያ እዮም ዝብሉካ ዘለዉ። ቅድሚ 3000 ዓመት ግደፍ ኢትዮጵያ ሃገር እውን ኣይነበረትን በዚ ናይ ሃገር ኣገላልፃ ወይ ዴፊኒሽን። ብቐንዱ ከዓ ነዚ ሎሚ ዘለዋ ሃገራት እቲ ኣብ እንታይ ዝበሃል መደበር ናይ ወይ ርእሰ ከተማ መናሃርያ ናይ ሕብረት ኣፍሪቃ ኮይና፣ እቲ ሕብረት ኣፍሪቃ ከም ቀንዲ ዓንዲ ሕቆ ናይ ቻርተር ናቱ ዝሪኦ ብመግዛእታዊ ውዕላት ዝተሓንፀፀ ዶባት ዘለወን ሃገራት እዩ ዝኣምን። ኦኬ፣ እቲ ሕብረት ኣፍሪቃ ከዓ ኣብ ኣዲስ ኣበባ እዩ ዘሎ ከም ቀንዲ መናሃርያ ናቱ። እታ ነዚ ንሕብረት ኣፍሪቃ ዘንግድ ሃገር ከዓ ምስዚ ብቐጥታ ዝገራጮ ትረኻ እያ ትነግረና ኣደላ። ሕጂ ዋላ ምስ ናቶም ታሪክ ዘይከይድ እዩ፣ ዋላ ምስ ናይ ዓለም ታሪክ ዘይከይድ እዩ፣ ዋላ ምስ ኣህጉራዊ ሕጊ ዘይከይድ እዩ። ብቐንዱ ከዓ ነቲ ኩሉ ሰብ ዝደልዮ ኣህጉራዊ ዞባዊ ሰላምን ርግኣትን ዕብየትን ድሃሲ ትረኻ እዩ። እዚ ብሓደ ሸነኽ እዩ። ብካልእ ሸነኽ ዋላ እቲ ዋላ ደይ ናቶም ኩሎ ዘቕርብዎ ናይ ጥንቲ ታሪክ እውን እንተኾነ ንሱ እንተኾነ እውን ዝተጠምዘዘ እዩ። ኦኬ፣ ዲስቶርትድ እዩ። ምክንያቱ ከምዚ ቁንጭል ቁንጭል ኣቢልካ ገለ ነገራት ደይ ናትካ ከም ናትካ ጌርካ ነዚ ናይ ሎሚ ዘለካ ናይ ምስፍሕፋሕ ሕልሚ ከተሳስየሉ ኢልካ ክትጥቀመሉ ከለካ እዚ ዲስቶርሽን ፍብረኻ እንተበልካ ይቐርብ። ምክንያቱ እታ ሕጂ ንሳቶም ኣብ ደገ ናይ ባሕሪ ነይርዋ ሃገርና ኢሎም ዝጥቀሙላ እታ ቀንዲ ንግስነት ናይ ኣክሱም እዩ። ንግስነት ናይ ኣክሱም ብኣዶሊስ ኣቢላ፣ ዋላ እኳ ኣዶሊስ ቅድሚ ንግስነት ናይ ኣክሱም፣ ኣነ ታሪክ ተመራማሪ ኣይኩን፣ ምናልባት ኤልያስ ይሕግዘኒ ኸውን፣ ስልጣኔ ናይ ኣክሱም ናይ ኣዶሊስ ቅድሚ ስልጣኔ ናይ ኣክሱም ብገለ ኣማእት ዓመታት ድመፀ እዩ። ኣብዚ ኤርትራ ሕጂ ንሪኦ ዘለና ኩዕታ ናይ ኣርኪኦሎጂን ካልእ እውን ተወሳኺ መርትዕታት እንዳቕረበ ይኸይድ ኣሎ። ሕጂ እዚ ንሳ እውን እንተኾነሲ ኣበይ ነቲ ማእከል ናታ እንተኢልና ኣብዚ ሰሜናዊ ክፋል ናይ ትግራይን ኣብዚ ሎሚ ኤርትራ ተባሂሉ ዝፍለጥ ከባቢ እዩ ማእከል ናታ ነይሩ። ሕጂ ታሪክ ናይ ቀደም ተወኪስካ ሎሚ ሃገር ምምስራት ዝከኣል እንተዝኸውን ምናልባት ንዓና መቕረበና ነይሩ። እዚ እውን ሓደ ካልእ ፋብሪኬሽን እዩ። ስለዚ ከየንውሕ ኣብዚ ተተሓሓዘ እዩ። ኣብታ ከመይ ኢልና ንወፅእ ካብዚ ዓንኬል እዚ ዝብል ብሕፅር ዝበለ ወላ ኣቕፅልና ዳሕራይ ንዘራረበሉ ግዜ መታን ከይወስድ፣ መጀመርያ እቲ ወነንቲ ነቲ ሓቀኛ ታሪክ ስለ ዝኾንና፣ እቲ ኣህጉራዊ ሕጊ እውን ምሳና ስለ ዘሎ፣ እቲ ሓቂ እውን ምሳና ስለ ዘሎ፣ መጀመርያ ነዚ ሓቅታት እዚ ብምውፃእ፣ እቲ ሓቀኛ ታሪክ ንቅድሚት ብምውፃእ፣ መርትዖታት ብምቕራብ፣ ነዚ ነዊሕ ዓመታት ክኸይድ ዝፀንሐ ገሊኡ እውን ዳርጋ ዝኣመኖ ግጉይ ትረኻ ክንስዕሮ ክንክእል ኣለና። ምክንያቱ እቲ ዜሩ ዜሩ ኣብቲ ከባቢ እቲ ናይ ሓባር ታሪክ ኣለና። ኣብቲ ኩሉ ከም ኩሉ እቲ ከባቢ ናይ ዓለም ኣይዞሌት ዝኾና ወይ ተነፃላቲ ዜጋታት ኣይኮና። ኢትዮጵያ ትኹን ኤርትራ፣ ጅቡቲ ትኹን ሶማልያ፣ ሱዳን፣ ኩለን ሃገራት እዚኣተን ናይ ሓባር ታሪክ ዘለወን፣ ናይ ሓባር ባህላዊ ውሻ ዘለዎ፣ ብዝተወሰነ ደረጃ ናይ ሓባር ምዃን ዘለዎ ህዝብታት ዝነብረሉ ከባቢ ስለ ዝኾነ፣ እቲ ናይ ሓባር ታሪክና ብልክዕ ክነቕርቦ ክንክእል ኣለና። ኩላትና ክንሰማማዓሉ ይግባና። ነዚ ኤርትራውያን ክንሰርሖ ዝግባና ብዙሕ ስራሕ እንደሎ ኮይኑ ይስምዓኒ ዓብዱ። ዝተረፈ ጥራይ ንውስኸሉ፣ ምናልባት ከየንውሕ መእተዊ ስለ ዝኾነ። ኦኬ፣ ብጣዕሚ ጽቡቕ። ጋዜጠኛ ኤልያስ ኣማረ፣ ናባኻ ክመጽእ እየ። ምናልባት እዚ ጉዳይ እዚ እንታይ እዩ እቲ ዝተርፈና? ክሳብ ሕጂ ከይድናዮ ዘለና ርሕቀት ከ ምናልባት ካብቲ ሕሰም ናይ ክለሳ እኳ ኢልናዮ ነርና፣ ግን ካብቲ ሕሰም ናይ ፍብረኻ ከገላግለና፣ ከም ህዝቢ ናይቲ ዞባ ከዓ ብሓባር ክንነብረሉ ንኽእል ኩነታት ኣብ ምፍጣር ክሕግዘና ዝኽእል ጉዕዞ ዝኸድናዮ ኸ ኣሎ ዶ? እንተዘይሃልዩ ኸ እንታይ እቲ ክንገብሮ ንኽእል ዝብል ናብኡ ክንመጽእ። ምናልባት ሓደ ደዋሊ ኣለና እሞ፣ ሄሎ። ሄሎ፣ ሰቲት። ዮኒ፣ ግደፍ እንዶ። ሰላም ዶ ትሰምዑ ኣለኹም ዶ? ኖ፣ ኣይጀመርካን ኢኹም። ኣንዳ ክሓትት ጀሚርና፣ ኖ፣ ኖ፣ ጀሚርና። ሰምዑ ኣለኹም ዶ ኤልያስ? ብንጹር ሰምዑ ኣለኹ። ብንጹር ሰምዑ ኣለኹ። ያ፣ ያ፣ ኖ፣ ኖ፣ ኣነስ ዮናስ መሳርሕተይ ይድውል ዘሎ። ሰላም ዮናስ። ሰላም፣ ሰላም የሕዋት፣ መምህር ጋዜጠኛ ኤልያስ ኣማረ፣ ከምኡ እውን ሓውና ኡስታዝ ሱሌማን፣ ብልቢ እንዳመስገና ነቲ ትህቡና ወትሩ ፍልጠትኩም ብዘይብቀት ተፍስስዎ። ኣብቲ ዝነበረ ሃጓፋት ናይ ትረኻ ናይቲ ከም ኤርትራውያን ክነቕርቦ ዝግባኣና ኣዝዩ ዓቢ ኣስተዋፅኦ ስለ ዝኾነ ብልቢ ከመስግን ደሊ። ሎማዓንቲ ዕድል ረኺበ ንክልቴኹም ስለ ዝረኸብኩ እየ ዘመስግን ዘለኹ ማለት እዩ። ሕጂ ናብቲ ሕቶይ ክምለስ፣ እቲ ትረኻ ካብ ኢትዮጵያ ዝመፅእ ኩሉ ግዜ፣ መቸም ብኣመይ እውን ተዛሪብኩም ኢኹም። ሓው ኢልያስ እውን ምስ ፕሮፌሰር ጊደውን ዝገበርካዮ እውን ሰሚዐዮ። ኣዝዩ መሳጢ ነይሩ። ባይ ዘ ወይ፣ ፌክ እዩ ዝብል መደምደምታ ክንበፅሕ ንኽእል ኢና። ሕጂ እቲ ፌክ ግን ካብ ምሒር ምድግጋሙ ዳርጋ ናብ ሓደ ታሪኻዊ ማእዝን ዝሓዘ፣ ሰባት ከም ኮመን ኖውሌጅ ወሲዶም ናብ ደረጃ ኢትዮጵያዊ ታሪክ ስለ ዝቀየርዎ፣ ንዓና ኩሉ ግዜ ንሽገር። ኣብዚ ሕጂ ናይ ከም ኤርትራዊ ሲ እቲ ዝበደልና ዝበፅሓና በደል፣ እቲ ዘጋጠመና ብሰንኮም ኢትዮጵያ ኣደራዕ ኣብ ኤርትራዊ ኩሉ ፈልጦ እዩ። ኢትዮጵያውያን ግን ብዙሕ ኣይፈልጥዎን እዮም። ብፍላይ እቲ ማእኸል ዝበሃል፣ ተዘይተጋጌ ደራስን ክስታይን ተስፋይ ገብረኣብ ሓደ ግዜ እውን ከምኡ ኢሉ ነይሩ። ንዑ ኣበጊሱ ከዓኒ እታ ቀይሕ ዘመን ትብል መፅሓፍ ፅሒፍዋ ነይሩ። ብሰሎሞን በርሀ እያ መስለን ተተርጒማ ክስታይ ኮይና፣ ዋላ ከምኡ ኢልኩም ነርኩም ቅድሚ ሕጂ። ኣብዚ ተንብርትዕሲ ዝያዳ ኣድማዓት ዶ ምኾንና? እንታይ እዩ ዝሕዘና? በቲ ቋንቋኦም ሲ መፅሓፍቲ ውፅኢና ዝበፅሓና ሽግራት ነቲ ትረኻስ ክስታይ ክንገብሮ ዘይከኣልና፣ ክንብድሆ ዘይከኣልና። እቲ ፖለቲካዊ ሸነኻቱ ብዙሕ መንፈዓት ኣሎ። እቲ ፖለቲካዊ ሸነኻቱ፣ እቲ ዳይናሚክስ ናይቲ ጂኦፖለቲክስ ብግቡእ ተረዲእካ ከም ኤርትራዊ ዝወፆ ነገር የብሉን። ግን እቲ ትረኻ ግን ኩሉ ግዜ ኣብ ዲፈንሲቭ የንብረና ኣሎ። So how can be offensive? Not in a sense of ክንዕኑ ገለ ዘይኮነሲ፣ you know what? Listen to us. ብከምዚ መንገዲ ከዓ ክትርድዎ ኣለኩም። ናትና ከዓ ከምዚ እዩ፣ ብቋንቋኹም ከዓ ከምዚ መስል። ኣብኡስ ተዝስራሕሲ ምሓሸ ዶ ዝብል ሕቶ እዩ እሞ ከመይ ትሪእዎ? የቐንየለይ። ኤልያስ፣ I think ምሳኻ እውን ኣልዕልና ነርና መስለኒ እዛ ጉዳይ፣ ተጋግየ ትማሊ ድዩ ነይሩ ዋላ ሓደ እዋን፣ ምናልባት ኣብኡ ከለኻ፣ ነብሱ ይምሓር ተስፋዬ ገብረኣብ እውን ከምኡ ዓይነት ሰንቲመንት ኣሎ ነይርዎ። ሕጂ እንታይ መስለካ? ሕፍስ ኣቢልካ ሃበና ምስቲ ስሌማን እውን ዝጠቐሶ ዝነበረ ዓንተ ወይ ናትካ ግዜ እውን ስለ ዝነበረ ኩሉ ስፍሕ ኣቢልካ ሃበና። ግርም። ብንጹር ዶ ስማዕ ኣለኹ? እወ። ሱሊ ሓወይ ቁሩብ ኣብታ መጨረሻ እታ ድምፂ ከም ገለ ትቆራረፅ ነይራ። ድሓን። ፈለማ ኣነ እውን ዒድ ሙባረክ ክብል ኣለኒ። ብፕራይቨት ኣብ ንገብሮ ናይ መልእኽቲ ምልዋጥ ዒድ ሙባረክ ስለ ዝበልኩሲ፣ ዒድ ከዓ ክልተ ሰለስተ መዓልቲ ስለ ዝሓለፋ ኣቢላትኒ ኣላ። ግን ንኩሉ ኤርትራዊ ኣብ ውሽጥን ወፃእን ዘሎ ዝተባረኸ ዒድ ኣልኣድሓ፣ ዒድ ኣልፈጥር ይግበረልና። ይቕሬታ። ፍሉይ ኣጋጣሚ ነይሩ እዚ ዓመት እዚ። ረመዳን እቲ ቅዱስ ወርሒ ናይ ጾም ኣብ ሃይማኖት ምስልምናን፣ ጾም 40 እቲ ፍሉጥ ናይ ነዊሕ ናይ ጾም ኣብ ክርስትናን ብሓባር ዳርጋ ኣብ ሓደ ግዜ ውዒሉ። እቲ ዒድ ቀዲሙ ኣብ መበል 30 መዓልቱ፣ ድሕሪ ሰሙን ገለን ኣቢሉ ከዓ ፋሲጋ ክኸውን እዩ እሞ፣ እዚ ናይ ኣጋጣሚ ጉዳይ ጥራሕ ዘይኮነስ እቲ ዘሎ ማሕበራዊ ስኒት፣ ፍቕሪ፣ ሓድነት ኣብቲ ህዝቢ ኤርትራ ዘንጸባርቕ እዩ። ንኩልና ተባረኸ ዒድ ኣልፈጥር ይግበረልና። ድሕሪ ምባል እዛ ጉዳይ ዮናስ ዘልዓሎ ሕቶ ረዚን እዩ። እንታይ ክንገብር ኣለና? ፕሮኣክቲቭ ኮይንና ሲ ነዚ ቀጻሊ እቲ ናራቲቭ ከዓ እቲ ኦፍኮርስ መሰረት ፍብረካ እዩ። ኣብ ልዕሊ እቲ ፍብረካ ከዓ ቀጻሊ ክለሳ ናይቲ ፍብረካ ኣሎ፣ መልክዕ እንዳቀያየረ ዝመጽእ። ሕጂ ካብ መጀመርያ ነታ ናይ ፍብረካ እሞ ኣድረስ ዝገብራ ኣብ ርእሲ እቲ ሱሌማን ሓወይ ዝበሎ ክውስኸሉ፣ እቲ ፍብረካ መሰረቱ ርኢኻ ኣብቲ ክብረ ነገስት ዝብል ኣብ 1370 ገለ ቢሉ ይመስለኒ፣ መዛዘሚ ናይ 14 ክፍለ ዘመን፣ ነቲ ናይ ዛጉዌ ስርወ መንግስቲ ንምዕላው እቲ ቤተ ክህነት ምስቲ ናይቲ ኣቢሲንያን ስታይ ንበሎ ኢድን ጓንትን ኮይኑ እዛ ክብረ ነገስት ትብል ዛንታ ኣምፅኡ ፈጢሩ። It's a fabrication። ምንም መሰረት ከም ዘይብላ ኣብ ታሪክ ስኮላርስ ምሁራት ዝሰማምዑ እዮም። ሕጂ ንድሕሪት ከይዱ ምስቲ ናይ መፅሓፍ ቅዱስ ኣተሓሒዙስ ሓደ ናራቲቭ ክሰርሕ ደልዩ ነቲ ዕልዋ መንግስቲ ሌጂቲማይዝ ንምግባር፣ ሕጋውነት ንምሃብ። እቲ ዛጉዌ መንግስቲ በቲ ናቶም ኣረኣእያ ዘይ ናይ ሓበሻዊ ወይ ሴሚቲክ ዘይኮነ ካብቲ ናይ ኣክሱማዊ ስልጣነ ወፃኢ ኢሎም ስለ ዝገመትዎ፣ ሕጂ እቲ ናይ ዛጉዌ ዝበሃል ከዓ ኣገው ማለት እዩ። ዘኣግዌ ካብቲ ናይ ኣገው ሲቪላይዜሽን ወይ ኪንግደም ማለት እዩ። እዚ ላሊበላ ዝመስረተ ኣብ ታሪክ ፍሉጥ ዘደንቕ ቅርሲ እቲ ናይ ላሊበላ ቤተክርስትያን ሲ ኣብ ውሽጢ ሓደ ዓብዪ እምኒ ንታሕቲ ተፀሪቡ ተሰርሐ እዩ። ዘደንቕ ብልሓትን ፍልጠትን ዝኾነ፣ ንዕኡ ንምዕላው ሓድሽ ዛንታ ክመሃዝ ነይርዎ፣ ሌጂቲማይዝ ዝገብር። ስለዚ እታ ክብረ ነገስት ሌጂቲማይዚንግ ዶኪመንት ክትወስዳ ትኽእል። It's a fabrication። እቲ ታሪክ እንተርኢኻዮ፣ እቲ ዝተፈብረከ ታሪክ ካብ ናይ ንጉስ ሰሎሞን፣ ንግስቲ ሳባ ዝጅምር፣ ካብኡ እታ ታቦት ናይ እስራኤላውያን ሒዞማ መፂኦም ናብ ስታይ ነገዳት ናይ እስራኤል እውን ሰትል ገይሮም ገለገለ ብለካ። ሕጂ ሓንቲ ቀላል መርትዖ ኣላ ነዚኣ። ማለት ሲ ናይ ብሓቂ እቲ እታ ታቦት መፅያ እንተትኸውን እሞ እቲ ነገዳት ከዓ ምስኣቶም፣ እቲ ምስቶም ኣይሁድ ምትሕሓዝ ተዝህልዎ እቲ ህዝቢ፣ እቲ ሲቪላይዜሽን ናይ ኣክሱም በሎ ናይ ገለሲ፣ ኣብቲ ሓወልትታት ናይ ኣኽሱም ይኹን ደሓን ዋላ እዚ ናይ በዓል መጠራ ከስከሰ ዘሎ፣ ዝኾነ ይኹን ናይ ዕብሪ ወይ ዕብራይስጢ ኢንስክሪፕሽን የለን። ኣብዚ ሓወልትታት ዘሎ ኢንስክሪፕሽንስ ሓደ ግዕዝ እዩ። እቲ ካልእ እቲ ሳባይክ ዝበሃል ኣብ ክልቲኡ ሸነኽ፣ በዚ ሸነኽ ናይ ቀይሕ ባሕርን በቲ ሓደ ሸነኽ ከዓ ኣብ የመን ዘሎ ሳባዊ ኣፀሓሕፋ ዝበሃል ኣሎ። ንግዕዝ ዝቕድሞ፣ ግዕዝ እውን ካብኡ እዩ ፈልፊሉ እዩ እቲ ዝብል ናይ ታሪክ ምርምር። እቲ ሳልሳይ ከዓ ንኣብነት ኣብ ኣኽሱም ኣብታ ሓወልቲ ናይ ዔዛና ገለ ተሪኢኻያ ሲ ግሪክ ከዓ ኣሎ። እሞ እዚ ስልጣነ እዚ መሰረቱ ምስቲ ናይ ሶሎሞኒክ ዳይናስቲ ዕብሪ ገለ ተኮይኑ ደኣ ሃው ካም ኣብኡ ሲ ኣብኡ ይኹን ኣብ በዓል በሎከሎ ኣብ ኤርትራ ኹን ኣብ ኣዱሊስ ብፍፁም ሓንቲ ኢንስክሪፕሽን ናይ ህብሩ የለን። ስለዚ this is proof positive፣ እቲ ናይ 3000 ዓመት ፅውፅዋይ ካብ ናይ ንጉስ ሰሎሞንን ገለን ዝበሃል ነገር ዝተፈብረከ ታሪክ ምኳኑ፣ ዝተፈብረከ ምኳኑ ከዓ ብዘይጥርጥር ናይ ዓለም ስኮላርስ ኩሎም ነታ ክብረ ነገስቲ it's a fabrication, it's a myth እዮም ዝብልዋ። እቲ ሚት ግን ምክንያቱ ንዕልዋ መንግስቲ ሌጂቲማይዝ ምግባር፣ ነቲ ናይ ዛጉዌ ዘዕልዎ ዘለዉ ካብ ዝግልፍዎ ዘለዉ ሲ ኢሊጂትመት እዩ፣ እቲ ሓቀኛ ናይ ሶሎሞኒክ ዳይናስቲ ዶ ገለ ኢልካ ሓድሽ ክስታይ ንምምፃእ ዝተገብረ እዩ። እዚ ሕጂ ድሓን ከይዱ ከይዱ ኣብቲ ናይ ሓበሻ ንግስነታት ወራር ምውዳቕ ምትሳእ ገለ ዝነበረ ኣብኡ ኣይንእቶ። ኣብ መበል 20 ክፍለ ዘመን ግን እዚ ከዓ ብዝሓየለ መልክዑ ብሕልፊ ኣብቲ ጎበጣ ናይ ኤርትራ ምስ መፀ፣ ነቲ ናይ 3000 ዓመት ገለ ዝያዳ ከጋውሕዎ ጀሚሮም። And then ንዕኡ እቲ ዝደርዐ ከዓ ዝያዳ ሰራም ዝገበሮ ርኢኻ፣ እቶም ነቲ ንግስነት ናይ ሃፀ ሃይለ ስላሴ ከም ናይ ክድምና ስርዓት ኣብ ኣፍሪቃ እቲ ኣዝዩ እሙን ናይ እምበራጦርያ ናይ ኣሜሪካን ስታይ ኣገልጋሊ ስለ ዝተሓፅየ እሞ ኣሜሪካ ከዓ ኣብቲ ዞባ ቁፅፅራ ንምርግጋፅ ኣብ ቀይሕ ባሕሪ ምስቲ ናይ ኮልድ ዎር ምስ ሶቪየት ሕብረት ዝግበር ዝነበረ ቁርቁስ ኣብቲ ናይ ኣስመራ ቃኘው ስቴሽን ኣደልዲላ ንክትሕዝን ንኢትዮጵያ ኣብ ትሕቲ ሃይለ ስላሴ ከዓ ከም እምንቲ ኣገልጋሊት ናታ ከም እምንቲ ክላየንት ስቴት እቲ ዝዓበየ ምወላ ኣብ ኣፍሪቃ ዝግበረላ ዝነበረ እዩ ኣፍሪቃ፣ I mean ኢትዮጵያ። ብናይ USAID በሎ ብናይ ሚሊታሪ ሓገዝ በሎ ኩሉ ዓይነት። ሕጂ ነዚ ዝያዳ ንምድራዕ ከዓ እቲ ናይ ዩሮፒያን ስኮላርሺፕ በሎ እቲ ዌስተርን ስኮላርሺፕ ምሁራዊ ስራሓት ነዚ ናይ ግሬተር ኢትዮጵያ ዝበሃል ዝያዳ ደፊኦምሉ። ብዙሓት ምሁራት፣ ክንደይ መፅሓፍቲ ተፃሒፉ እዩ። ሕጂ ክንርድኦ ዘለና እቲ ከምዚ ዓይነት ታሪክ ክመፅእ ከሎ ንምንታይ ዕላማ እዩ እቲ ምጥምዛዝ ናይ ታሪክ ኢልና ክንሓትት ኣለና። ነዚኣ ፅቡቅ ጌርካ ክትርድኣ ብምሁራዊ ሸነኽ፣ I think እታ ናይ ፍልስጤማዊ ስኮላር ኤድዋርድ ስዒድ ዝፀሓፋ ዓባይ ስራሕ ኦሪየንታሊዝም ትብል ንዓ ብግቡእ ምርዳእ ኣድልየካ። ኦሪየንታሊዝም ሕጂ ናይ ኤድዋርድ ስዒድ ድሕሪ ክንደይ ምርምር ዝፀሓፋ መፅሓፍ እያ። እቲ ናይ ዌስተርን ስኮላርሺፕ፣ ኤውሮጳዊ መግዛእቲ ናብ ማእከላይ ምብራቕ ንምስፍሕፋሕን ንምቁፅፃርን ክሕግዞ ርኢኻ፣ ሓደ ሓድሽ ቅዲ ናይ ስኮላርሺፕ ኦሪየንታሊዝም ዝብል ምሂዙ። ሕጂ ነቲ ኢምፔሪያሊዝም ነቲ መግዛእቲ ሌጂቲማይዝ ምግባር፣ እቲ ኦሪየንት ዝበሃል ሚድል ኢስት ስልጣኔ ከም ዘይነበሮ፣ ማለት ስልጣኔ ዋላ ነይርዎ ተበሎሲ፣ ኣብ ስምዒታውነት ዘተኮረ ራሽናሊዝም ዝጎድሎ ገለገለ ኢልካ ኣነኣኢስካ ናይ ምባል እዩ። እቲ ሓቂ ካሊእ እዩ። ኢንፋክት እቲ ናይ ማእከላይ ምብራቕ ናይ እስላማዊ ዓረባዊ ስልጣነ እዩ ንምዕራብ መሰረት ኮይንዎ። ምዕራብ ኣብ ድቕድቕ ጸልማት ከሎ እቲ ናይ እስላማዊ ዓረባዊ ስልጣነ ናይ ግሪክ ኮነ ናይ ገለ ናይ በዓል ኣሪስቶትል ብዙሕ ናብ ዓረብ ተርጒምዎ ስለ ዝጸንሐ፣ እዚ ናይ በዓል ኣብ ዒራቕ ኣብ ባቕዳድ ዝነበረ ዳር ኣልሕክማ ዝበሃል ዓብዪ ዩኒቨርሲቲ በሎ ወይ ዓብዪ ኣርካይቭ ካብ ህንዲን ካብ ገለን ብመሰረቱ እውን ንምዕራብ ሲ ብዛዕባ ማተማቲክስ ኣተሓሳስባ፣ ብዛዕባ ሳይንስ፣ ብዛዕባ ፍልስፍና፣ ኣስትሮኖሚ ዘምሃሮም እቲ ኦሪየንታሊዝም ኢሎም ኣብ መበል 19 ክፍለ ዘመን ከነኣእስዎን ከቋሽሽዎን ዝፈተኑ ስታይ። እታ ናይ ኤድዋርድ ስዒድ ኦሪየንታሊዝም ትብል መፅሓፍ ናይ ብሓቂ ኣገዳሲት እያ። ነዚ ናትና ኩነታት ንምርዳእ እውን ሓጋዚት እያ በሃላ እየ። ልክዕ ከምኡ ከዓ እቶም ምዕራባውያን ስኮላርስ በሎም ከም በዓል እዚ ዶናልድ ለቪን ዝበሃል ኣሜሪካዊ ኣብ ግሬተር ኢትዮጵያ ዝፀሓፋ፣ ዋክሰን ጎልድ ዝፀሓፈ፣ ኤድዋርድ ኡለንዶርፍ ኣብ ዩኒቨርሲቲ ናይ ሎንዶን ኣብቲ ሶኣስ ናይ ኢትዮጵያን ስታዲስ ዲን ዝነበረ፣ ሓደ ሽዌደናዊ ስቨን ሩበንሰን ዝበሃል ኣሎ፣ ክሪስቶፈር ክላፍሃም፣ ክንደይ ኢልካ እሞ፣ እስራኤላዊ ሃጋይ ኤርሊክ፣ ሕጂ እዚ ሃጋይ ኤርሊክ ብዛዕባ ራስ ኣሉላ ገለ ዝፀሓፋ መፅሓፍ ኣላ። ሕጂ ብዝቐረባ ከዓ ግሬተር ትግራይ ትብል እውን ዝፀሓፋ ኣላ። እንታይ እዩ ኢድን ጓንትን ኮይኑ እዩ ዝሰርሕ ርኢኻ። ነቲ ናይ ኢትዮጵያ ቦታ ንምትዕብባይን ንኢትዮጵያ ከም ናይ ኣፍሪቃ ዓባይ ሃገር ማእከል ናይ ኦርጋኒዜሽን ኦፍ ኣፍሪካን ዩኒቲ ገለገለ ኮይና ሕምብርቲ ኮይና ነቲ ዕብለላ ንኸተረጋግፀሎም እዚ ዓይነት ሌጂቲማይዚንግ ዲስቶርትድ ሂስትሪ ወይ ፋብሪኬሽን ኦፍ ሂስትሪ በሎ ወይ ሪቪዥን ኦፍ ሂስትሪ ይገብሩ ማለት እዩ። ነቲ ናይ ኤርትራ ጎበጣ ከዓ ሌጂቲማይዝ ንምግባር፣ ኤርትራ ሲ ናብ ኣዲኣ ኢትዮጵያ ተሓዊሳ፣ እታ ኢትዮጵያ ናይ 3000 ዓመት ታሪክ ዝነበራ ገሌልካስ ስታይል ምግባር እዩ። ሕጂ እዚ ሰራም ስታይ ኣተሓሳስባ ኦፍኮርስ ነቲ ናይ ምስፍሕፋሕ ዕላማ፣ ነቲ ናይ ሕሱም ዓንኬል ናይ ቀፃሊ ኩናት ናይ ባሕሪ ባሕሪ ዝብል መሰረት ዝኾነስ እዚ ኣሎ። እቲ ኣብ ግዜ ሃይለ ስላሴ ይኹን ብድሕሪኡ ኣብ ግዜ ደርጊ ይኹን እቲ ኢትዮጵያን ስታዲስ ሰንተር ዝበሃል ኣብ ዩኒቨርሲቲ ኣዲስ ኣበባ ዘሎ ክንደይ መፅሓፍቲ ፅሒፎም እቶም ስኮላርስ ዝበሃሉ ናይ ኢትዮጵያ እውን በዓል ታደሰ ታምራት በሎ፣ ባህሩ ዘውደ በሎ፣ ብዙሓት ኣለዉ። ከምኡ ነቲ ናይ ኤውሮጳውያን ክስታይሲ ዝያዳ እሳቶም ከዓ ቃና ናይ ካብቶም ኤውሮጳውያን ወሲዶም ቃና ናይ ኣምሓርኛ ኢትዮጵያውነት ወሲኾም ካብቲ ቸርች ገለመለ ዝገበርዎ ሪሰርች ገይሮም ኣቃሚሞም የቕርብዎ። እዚ ጀነሬሽን ኣፍተር ጀነሬሽን ሓደ ወለዶ፣ ክልተ ወለዶ፣ ሰለስተ ወለዶ፣ ዳርጋ ኣብ ዝሓለፈ 80 ዓመት ሲ ኣርባዕተ ወለዶ ዝበከለ ጥምዙዝ ፍብሩክ ታሪክ እዩ። ሰራምካ እዩ። እቲ ቀፃሊ ቪሸስ ሰርክል ናይ ምውራር ሕልምታት ናይ ባሕሪ ናይ ገለ ካብኡ ዝምስርት ዝምንጩ እዩ። ኣብ ውሽጢ ኢትዮጵያ እንተኾነ እውን ከምታ ቀዲምና ጠቐስናያ እዛ ናይ ሲሳይ ኢብሳ እቶም ብሄራት ቀቢላታት ተሳንዮም ከይሰርሑ እታ ኢትዮጵያ ዲሞክራታይዝ ከይትኸውን እታ እንኮ ዘይተገዝአት ገለ ኢሎም ዝምኩሑላስ ኣብ ኣፍሪቃ ዝደሓረትን ዝደኸየትን ኣብ ቀፃሊ ኩናትን ኣብ ቀፃሊ ክስታይን ውሽጣዊ ስኒት ዘይብላ ከም ትኸውን ዝገበራ ሕማም እዩ እዚ። ፎር እዚ ክፍወስ ኣለዎ። ክፍወስ ተኮይኑ ከዓ ንሕና እታ ናብታ ናይ ዮናስ ዘበላ ነጥቢ ክመፅእ ፕሮኣክቲቭ ክንከውን፣ ኦፈንሲቭ ዘይኮነሲ ኣብ ክንዲ ዲፈንሲቭ ፕሮኣክቲቭ ኮይንና ነቲ ታሪክ ግቡእ ቦትኡ ከነትሕዞ ኣለና። ሕጂ ሓርነት ኣሚልካር ካብራል እንታይ ይብለካ ምሰካ፣ national liberation at the end is an act of culture። ሓደ ግዙእ ህዝቢ ብሃገራዊ ሓርነታዊ ቃልሲ ገይሩ ናፅነቱ ክጭብጥ ከሎሲ እቲ ሓርነቱ ታሪኹ ዋና ንክኸውን ናብ ድሕሪት ተመሊሱ return to the source ብግቡእ መልክዕ በቲ ዲስቶርትድ ናይ ገዛእቲ ኣቀራርባ ዘይኮነ ታሪክ በቲ ሓቀኛ መልክዑ ንኸቕርቦ ሰፊሕ ርሒብ ዕድል እዩ። ስለዚ it's an act of culture። ናይ ባህሊ ተግባር ካብ ኮነ ሓርነት ከዓ እቲ ሃገራዊ ሓርነት ዘረጋግፀልካሲ ድሕሪ ናፅነት ንሕና ብርቱዕ ፃዕርታት ክንገብር ይግባኣና። ኣብ ዝሓለፈ 34 ዓመታት ሲ ብዙሕ መፅሓፍቲ ንዕኡ ዝብድህ ነቲ ናይ ግሬተር ኢትዮጵያ ዶ ገለ ዝብል ሚት ዘብል ኤሪትሪያን ስታዲስ ዝያዳ ክዕይል ዋዕላታት ክውድብ እቲ ምሁራዊ ኖውሌጅ ፕሮዳክሽን ወይ ናይ ፍልጠት ስራሓት፣ መፅሓፍቲ፣ ዋዕላታት፣ ጋዜጣታት፣ መፅሄታት፣ እቲ ናይ ሚድያ ስራሕ እንተኾነ እውን ነቲ መንእሰይ ወለዶ ኤርትራዊ ከይብከል በዚ ጥምዙዝ ፍብሩክ ታሪክ ብቐፃሊስ ክምግቦ ክኽእል ኣለዎ። እታ ፕሮኣክቲቭ ናይ ምዃንሲ እቲ ስኮላርሽፕ ናትና እውን ክሕይል ኣለዎ። ኤርትሪያን ስታዲስ ዝበሃል ኣብቲ ኣፍሪካን ስታዲስ ኣብ ዓለም ዘሎ ኣለዉ ዝበሃሉ ስኮላርስ እናዓደመ፣ ኣርኪኦሎጂ ኩዕታታት እናተኻየደ፣ እዚ ናይ ኣዱሊስ ዝያዳ ፍተሻ ክግበረሉ፣ ነቲ ታሪክ ብግቡእ መልክዕ ንምምፅኡ ክንደይ ኣሎ ብዚ በዓል ቆሓይቶ፣ ከስከሰ ወዘተ ዘለውን፣ ኮታስ ብምሉእ ኤርትራ ብታሪክ ናይ ታሪክ ቦታ እዩ። ተቐቢሩ እዩ ግን ዘሎ እቲ ታሪክ፣ ክኩዓት ኣለዎ። ሊተራሊ ዲግን ክኩዓት ከዓ በቲ ሓደ ከዓኒ ምርምራዊ ስራሕ ክትገብር ከለካ ትኩዕት ኢኻ ዘለካ። እሱ እውን ጎኒ ጎኒ ፊዚካል ዲግን ን ኢንተሌክቹዋል ዲግን የድልየና ኣሎ ማለት እዩ። እዚ ግዜ እዚ እዩ ኣይ ቲንክ እቲ ንሓዋሩ ነቲ ክስታይ ከብሎ ዝኽእል። ኦፍኮርስ ኤርትራ ከም ሃገር ሓይላ ክሳዕ ሕጂ ነዚ ኩሉ ተፃብኦታት በዲሃ፣ ነዚ ኩሉ ናይ ምስፍሕፋሕ ሕልምታት ኣምኪና፣ እንኮ ደሴት ናይ ሰላም በላ ኣብቲ ቀርኒ ኣፍሪቃ ምዃናን ነቲ ዞባ ንምርግጋእ ትገብሮ ዘላ ፃዕሪ ንባዕሉ እውን እዚ እውን ሓደ ፕሩፍ ፖዚቲቭ እዩ ማለት እዩ። ዓብዪ ኣበርክቶ ይገብር ማለት እዩ። ከምዚ ሕጂ ነዚ ናይ ግሬተር ኢትዮጵያ ናራቲቭ ዲባንክ ንምግባር ወይ ዲኮንስትራክት ንምግባር ከዓ ንሕና እውን ነቲ ምስ ሱዳን፣ ምስ ኤንሽንት ኢጅፕት፣ ምስ ኑብያ ዘሎ ኮኔክሽንስ፣ ታሪካዊ ምትእስሳራት ሲ ዝያዳ ብስኮላርሽፕ ክንድርዖ ክንክእል ኣለና። ካብቲ ሕሱም ዓንኬል ናይዚ ናይ ግሬተር ኢትዮጵያ ዝበሃል ክንደይ ተኸታታሊ ወራርን ኩናትን ዕንወትን ከኸትል ዝፀንሐ ሓራ ንክንወፅእ ምእንቲ፣ ንክንላቐቕ ምእንቲ ንሕያ ኸውን እየ። ኣሕፅር ኣቢለ ድምደማ ትሓሸኒ። ደዋሊ ኣለና። መርሓባ፣ መን ክብል? መርሓባ ዳንኤል። ሰላም ሰላም ዓዱ ሰቲት። ዳንኤል ጂ ማይክል። ዳንኤል ተክላይ። ዳንኤል ሰምዑ ኣለዉ ተስፋ ገብር። ኤልያስ ኣማረን ስሌማን ሰምዑ ኣለኹም ዶ? ንሰምዓካ ኣላ። መርሓባ ዳንኤል። መርሓባ መርሓባ። መርሓባ። ማይ ፌቨረት ወይለይ ሶሪ መቃልሕ ገብረለይ ኣሎ ገለ ክገብር ኣለኒ። ንነብሰይ ይሰምዓ ኣለኹ። Let me try this. Okay, go ahead. ይሰምዑኻ ኣለዉ። ኣይትሰምዑን? ኦኬ፣ ሕር ሕር። እወ፣ ቴንክ ዩ። ክከታተሎ ፀኒሐ ወይለይ። ኣሎ መቃልሕ ክሳብ ሕጂ? መቃልሕ እወ። ብካልእ ዶ ክድውል? ሜይቢ ብካልእ ዶ፣ ያ፣ እስከ ደጊምካ ደውል። ብቴሌፎን ከኣል ድዩ? ያ፣ ኖ፣ ዋትሳፕ እዩ እቲ ዝሓሸ። ኦኬ፣ እምበር ካብዛ ቴሌፎን ወፂአ ብካልእ ክድውል። ኦኬ፣ ሓደ። ይቕሬታ፣ ክምለሰኩም እየ። No worries. ዓንተወይ ዮናስ ዝጠቐሳ ነይራ ሓንቲ ፌኖሜና ኣላ፣ እዚ ኢሉዘሪ ትሩዝ ኢፌክት ዝበሃል፣ እቲ እሱኻ ኮግኒቲቭ ባያስ፣ ሰባት ሲ ባያስ ይፈጥረሎም ኣብቲ ተሓሳስቦም፣ ኣብቲ ኣረዳድኦም ናይ ምስትውዓል ናይ ኣብ ኣእምሮና ማለት እዩ። እንታይ እዩ? ድሕሪ ሓደ ነገር ዋላ ሓቂ ይኹን እንድሕሪ ተደጋጊሙስ ከም ኣኪሬት ገይሩ ይወስዶ፣ ከም ሓቂ፣ ከም ሓደ ማለት ቅቡል ነገር ገይሩ ይወስዶ ዝብል እዩ። ሕጂ እዚ ናይ 3000 ዓመት በሎ፣ ናይ ገለ ዓመታት በሎ ብተደጋጋሚ ዝቐርብ እውን ከምኡ እዩ ኮይኑ ዝስምዓኒ። ስለዚ ከም እቲ ካይዳና ዋላ እውን እቲ ጣምታና፣ እቲ ተሓሕዛናስ ነዚ ክስዕር ብዝኽእል መንገዲ ክቕየስ ኣለዎ። ኣይ ቲንክ እቲ ሕጂ ዝግበሩ ዘለዉ ገለ ገለ ወስታታት ኣነ ዓብዪ ክረዲት ንዓኻ ክበካ፣ ጋዜጠኛ ኤልያስ ኣማረ ብቐዳማይ ዝገበርኩማስ ንዓይ እውን ሲ ክንደይ ኩዕታ ኣካይደ ኣብዚ ኢንተርኔት እቲ ኢንተርቪው ምስ ሰማዕክዎ እቲ ናይ ደራሲ ኑረዲን ፈራሕ 1978 ዝፀሓፋ፣ ሕጂ ክሳብ ክትሪኣ ከለኻ ናይ ሹምያ ብዙሕ ተውፅኦም ነገራት ኣለዋ። ሓደ ደዋሊ ኣለና፣ እዚ ወዲ ገዛ እዩ። ሓድሾም። ሓድሽ ኣሎ? ሃሎ። ይሰምዓካ ኣሎ። ይሰምዑካ ኣሎ፣ ቀፅል። ድምፂ ይስማዕ ኣሎ? እወ። I think ዳንኤል ሰጊራቶ ዝነበረት ትድገም ኣላ ናተይ ኮላይ። ኦኬ፣ ቀፅል ደሓን። ሕቶ ሕተቶ እሞ፣ ንዓና ይስምዓናን ኣሎ። ስለዚ ሕቶ እንተሓቲትካ ምናልባት እታ ሕቶ እንተሰሚዖማስ ክምልሱ ይኽእሉ እዮም። ፅቡቅ ስማዕ ኣሎ እኮ። Hold on፣ ሓድሽ ኣለም ፅንሓኒ። ኦኬ። ዓብዱ፣ ንዓና እቲ መቓልሕ ይስምዓና የለን። ኣብኣቶም ምናልባት መቓልሕ ይገብር ከይህሉ። ከምኡ ኮይኑ ይስምዓኒ። ናባኻ መቓልሕ ይገብር ኣሎ ድዩ? ኖ፣ ኖ፣ ስሌማን? ያ፣ ኖ፣ የለን ኣብዚ። ኦኬ። ዳንኤል፣ ኦኬ፣ ሕጂ ድውል ኣሎ። ዳኒ፣ ተመሊሰ ድውለልካ ፅንሕ። ምናልባት መቓልሕ ንዓኹም ይመስለኒ ሓድሽ ኣለም ከምኡ ክብል ፀኒሑ። ስለዚ ምናልባት ንዓና ይገብረላን ኣሎ፣ ተዘይረብሽካ ዝከኣል ተኮይኑስ ቀፅል። ቀፅል፣ ዳኒ። I think ስማዕ ኣለኹ መስለኒ ሕጂ ደሓን። እወ፣ ያ። ሕራይ፣ ሕራይ። ኣብኡ ከለኹም ከ ሰላም፣ ሓው ስሌማንን ኤልያስን። Great program as always. መርሓባ፣ ዘለኹ መቸም ሕፅር ከብላ ኣብቲ ክለሳ ታሪክ ገለ እንዲ ዝብል፣ ብእንግሊሽ ከዓ revisionist history ማለት ናይ ድኸውን ዘሎ ማለት እዩ ንምሸቱ። ሕጂ ንሱ ኣብ ቦትኡ ከሎ፣ ፅውፅዋይ እዩ፣ ሓሶት እዩ ንብል ኣለና። ሕጂ revisionist history ክትብል ከለካ ንሓደ ዋ ክራባታ ገይሩ ኢትዮጵያዊ ካትዓካ ኣሎ፣ ኢንተሌክቹዋል ኣሎ ማለት እዩ። ግን ግደ ሓቂ ሓሳዊ ኢኻ ትብሎ ዘለኻ እኮ። ታሪኽኩም ፅውፅዋይ ኢኻ ትብሎ ዘለኻ። ድሓር ከዓ ንሓደ ወዲ ኣዘርባይጃን ድዩ ወዲ ቻይና ድዩ ከምኡ ሓንቲ ኣለዎ ድላይ ምበሉ ኢልካ ሸለ ትብሎ ኢኻ። ናይዚኦም ሓሶት ግን ናትና ሞት እዩ። ፒሪየድ። ማሕረዲ፣ ሞት፣ ደም፣ ህልቂት፣ ስርቂ። ሕጂ ፅውፅዋይ ጥራሕ ደይኮነ ሓሳዊ ሰራቂ ኢኻ ትብሎ ዘለኻ። ታሪኽካ ሰርቕ ኣሎ፣ ንብረትካ ሰርቕ ኣሎ ገለ ማለት እዩ። ሕጂ እንታይ ዝብል ዘለኹ ንምሸቱ፣ ኣብቲ ኢንተሌክቹዋል ዝኾነ ክትዕ ሓቂ ሒዝካ ኣብ ቤት ፍርዲ ትገብሮ ክትዕ፣ ኣብኡ ኣይሓመቕናን። ሓቂ ሒዝካ ረቲዓ ክትበሃል ይኽእል እዩ ገለ። ኣብ ዘለናዮ ክትዕ፣ ኣብዚ ዘበነ ቲክቶክ፣ ዘበነ ትራምፕ፣ ዘበነ ኣብይ ኣሕመድ ግን ዝሰርሕ ኣይመስለንን። ወላ እሱ ቦትኡ ኣሎ፣ እሱ ካብኡ መሰረት ዝኾነካ እዩ። ዝሰርሕ ግን ሓደ እቲ ናታቶም ፅውፅዋይ ሓሶት ገለ ሰሪሑስ ሃገር ሰሪሑሎምሲ፣ ሃገር ተኺሉሎምሲ፣ ንጉሳዊ፣ ካብ ሃይለ ስላሴ ጀሚርካ ክሳብ ሕጂ ብፅውፅዋይ ትኸይድ ሃገር ንሕና ኢና ብፅውፅዋይ ሃገር ክኸይድ ኣይክእልን እዩ ንብል እምበር ብፅውፅዋይ ሃገር ዝኸይድ ከም ዝኾነ ሰሪሑ። In fact, at the end of the day ከዓ ኩለን ሃገራት ትረኻ እዩ፣ ትረኻ ከዓ ታሪክ ከዓ kind of ፅውፅዋይ እዩ። ግን መሰረት ዘይብሉን እቲ ፈጠራን እቲ ፍልልይ ማለት እዩ። ሕጂ ንምንታይ ኢና ከምኡ ንኸውን ኤርትራውያን ክበሃል ከሎ ኣነ ከይፈተና ኢና ከዓ። ምክንያቱ ኣብቲ ስትራቴጂ ናፅነት ዝኸድናዮ፣ ኦም ብሓኽላ እዩ ነይሩ ኩሉ ግዜ። ስለዚ ንህዝቢ ኢትዮጵያ ከየኮረኻ ንስርዓታት ኢትዮጵያ ክትስዕሮም ተኾንካ ንኩሎም ክትፀርፎም ብሓደ ስለ ዘይትኽእል ከየኮረኻ ካልዓለም ጌርካ ስለ ዝኾነ እሞ ከዓ ሓቂ ርትዕን ሒዝካ ከዓ of course ከም ዝድብሎ ዘለኹ ዘበኑ ሽዑ እዩ ነይሩ፣ ናይ ሕጂ ከዓ ንበይኑ። ሕጂ ኢንተሌክቹዋል ገዲፍና ኣነ ዓሺ ይኮንኩን ትብል ዘለኹ ንሱ ቦትኡ ከሎ ግን እቲ ኣብ ቅድሜና ዘሎ ተገቲሩ ዘሎ ሲ ንዕኡ ዝዳረግ ዓይነት መልሲ እውን ከድልየ ማለት እዩ። ሪመምበር እዚኦም ናይ ከምዚ ሕጂ ኤልያስ እንቁርብ ክሰምዓካ ፀኒሐ ናይ ሃጠው ቀጠው ናይ ንጉሳዊ ቤተሰብ ንምውራስ ገለ መለ ኢሎም ደምፅዎ ተሰሚዑ ዶ ይፈልጥ? ካብኡ ድገድብ ታሪክ እዩ ዘለዎም። ዋላ እቲ ህዝቦም ከምኡ ኢሉ ይደኣምን። ኣደይ ማርያም ሲ ካብ እስራኤል ድዩ ካብ ፈለስታይን ኣዲማ ንግብፂ ክትከይድ ከላ ሲ ብለይክ ጣና ኣላጊሳ እዮም ዝብሉ። ኣብታ ጣና ሃይቅ ቂርቆስ ትበሃል ቤተክርስትያን ኣላ። ኣላጊሳ ድሓን እስከ all the way እሞ ንኢትዮጵያ ትኸይድ። ዋላ ነታ ጣና ሃይቅ ኣብቲ ማእከላ እታ ናይታ ቀላይ ደሴት እያ። እታ ቤተክርስትያን ዘላ። ከምዚ ኢሉ ዝኣምን ዓጀውጀው እዩ። ናይ ላሊበላ ዶ ናይ ገለ ዶ ገለ ከተምፅእ ትኽእል ኢኻ። እዚ ኩሉ ናይ ኣኽሱምን ገለን ብገለ እዮም። ሕጂ ንሕናስ እንታይ መተኮርኩ መስለኩም? Let's be pragmatic and say referendum ጌርና። The hell with you ኢልናኩም። ታሪኽኩም ድዩ ካልእ ድዩ ብደየገድስ 99.8 ህዝብና፣ ን1.1 ሚልዮን ዝኸውን ህዝቢ ቮት ገይሩ ባዕልና ኢና ዕድልና ንወስን ኢሉ ወዲእዎ እዩ። In fact ኣብዛ ወርሒ 4 ኢና ንዛረብ ዘለና። ወርሒ 4 ዕለት 27 ብዕሊ መንግስቲ ኤርትራ ተኣወጀሉ እዩ። ሕጂ ካብኣ ንኔው፣ ካብታ መዓልቲ ንኔው ነታ ረፈረንደምን ነቲ ድምፂ ህዝብን ዘየኽብር ዋላ ሓንቲ ክካትዓካ እውን ኣይክእልን እዩ ማለት እዩ። ቅድሚያ ቅድም ኢላ እውን 91 ምስ ኣስመራ ምስ ተታሓዘት እሞ ኤርትራ ደኣ ታሪክ ደይብላ ከመይ ገይራ ናፅነት ነፃ ክትኮኑ ሕጂ ገለ ኢሎም ሓቲቶሞ ንኢሳያስ ኣብ ለንደን ማለት እዩ። እታ ሸዓብ ኣብ ለንደን ከለዉ ክሳብ ሕጂ እያ ትዝከረኒ። እታ ዳይረክት ኮት ከማን ዳርጋ ዝክራ እየ። ኣብ ሂስትሪስ የለኹምን ዝዓይነት እዩ እቲ ኣዘራርባ ነይሩ። Well, people make history and we just made an independent Eritrea ኢልዋ። The hell with you። ናይ ታሪኽኩም ናይ ገለ ንሀለኩም ኣስመራ ሒዝና ኣለና፣ ናፅነት ኣምፂና ኣለና፣ deal with it። ረፈረንደም ጌርና ከዓ ናትና መገዲ ሒዝና ኣለና፣ deal with it። ሕጂ እቲ ኩሉ ምስ ኢትዮጵያውያን ክኸውን ዝግብኦ ክትዕ ብዛዕባ ረፈረንደም። ግን ንሕና እንታይ ንፈርሕ? ረፈረንደም ጥራሕ ደኣ ገለ፣ ኖ፣ ቅድሚኡ ከዓ ታሪኽና ክንውና ኣለና። እቲ ጃስቲፋይ ዝገብርዎ ምስኣቶም ኣብቲ ራቢት ሆል ናቶም ሲ ንስዕስዕ፣ ኣብ ድወሰዱና ንኸይድ፣ ኣብ ስታይክ ኣይነበርኩምን። By the way ኣክሱም is like ኣብ መንጎ 1000 ዓመት ኣሎ። ዝኾነ ሪሰርቸር ዘይፈልጦ ካብዚ 1000 ጋፕ ዘለዎ ታሪክ እዩ። ነቲ 1000 ስግር ኢሎም እዮም ብቅድሚኡ ዝዛረቡ። ትኸይድ ትኸይድ ዶ ሽዑ 1000 ዓመት ክትሰግር ኣለካ to make sense። Nobody knows what the hell happened ኣብቲ 1000 ዓመት። ሕጂ ከምዚ ዓይነት ገይሮም ኣብቲ ደኹዱድና፣ of course ናይ ኣዱሊስ ናይ ገለ እናምፀኻ ክትገብሮ ንኽእል ገለ ኣሎ። ግን ኣይ ኣንውሐልኩም ደኣ እምበር ኤፕሪል 27 መዓልቲ ናፅነት ኤርትራ ኮይኑ ክበዓል ዝግብኦ፣ እዚ ኩሉ በዓላት ነብዕል ኢና፣ ዓቢ ሃገራዊ በዓል ኮይኑ ክዝከር ዝግብኦ እዩ። I swear to God ረብሪበ ዝሓለፈ 20 ዓመት ብጀካይ እዛ መዓልቲ እዚኣ ዝፈልጣ የለን። መዓልቲ ናፅነት ኤርትራ ከላ ብጀካይ ዝዝክራ የለን። ከም ፅሉል እየ ትኾን። ግን this is where we get them። ኤፕሪል 27 ካብ ሎሚ ኤርትራ ልኡላዊት ሃገር ኮይና እያ እንደገና ኢሉ መንግስቲ ኤርትራ ተመስሪቱ ዲክሌር ዝገበረት ኢሳያስ ኣፈወርቂ ተፈረመ ዶኪመንት እውን ኣላ። This is how we win them። ሕጂ ኣብቲ ናይ ኢንተርናሽናል ሚድያ ኣብቲ ገለ ሰንስ ክንገብር ከለና ኸ ዋ እሞ በዓል ኢስቶንያ፣ ሊትዌንያ፣ ላትቪያ ካብ ራሻ ወፂና ኣለና ጉድባይ ኢለንኦም ታሪኾም ገለ መኮንካ ተንብብ፣ እቲ ረፈረንደም ኢኻ ተንብብ። That's what people respect። ተደይኮነ you are all black people who have weird history፣ ዋላ እቲ ናትኩም ስለ ይፈጠራ ይኽብሉኻ እዮም። So thank you። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራን ታህዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራን ታህዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገኑ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንቦ። ምስ መፀና ባይ ሃሪፉ ቀላይ ኣኽቲቱ ኣፍላይ። ዓይኒ ምስ ሰፍጠተ ዓይኒ ጸላትና ገጢምናዮ ንንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሎ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንቦ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት፣ ድልውነትና ድልውነት፣ ድልውነትና ድልውነት፣ ድልውነት። ድልውነት እዩ ድልውነት ዝሃበና ህላውነት። ድልውነትና ድልውነት፣ ድልውነት እዩ ድልውነት፣ ድልውነት እዩ ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና፣ ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ፣ ነገርና ዝደሊ ብድለው ገጢምና፣ ዘያተዳለዩ ዘያተዳለዩ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ፣ ኣብዚ ናትና ምንባር፣ ድሕሪ ሓሳብ ምፍሳር፣ ምኻድ ኢና ኣብ ተግባር። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ ክብርታትና ምንጋስ፣ ነገርና ዝደሊ ብድለው ገጢምና፣ ዘያተዳለዩ ዘያተዳለዩ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ከም ትማልን ሎምን ጽባሕ እውን ተኾነ ዝዳሎ ዜጋ እምበር የብልናን ዝዛነ። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን።